ይኣክል። ሰላም፣ ሎማዕንቲ ብጣዕሚ ብዘሕዝን ኩነታት እየ መፂአኩም ዘለኹ። ወጣታችን አለቀ፣ እግዚአብሔር ወጣቱ አለቀ። ማርያም። አይ ወላድ፣ አይ ወላድ። ይህ ሁሉ ወጣት። ባህር ዳርቻው ላይ ተንሳፈው ሲወጡ እዛ አግኝተዋቸው ነው አስክሬኑን እያወጡ እየፈተሹ። ክሳብ መጨረሻ ክትከታተሉኒ ድማ ብኽብሪ ይዕድመኩም ክቡራት ተኸታተልተይ። እዚ ምድላው ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰናይ ምክትታል። ኣታ ፈጣሪ ስደቱ ኣኽሎ ጸገም ጸሩ ክኢልዎ ኣሎ። ኣሕዋት፣ እሞ ከምቲ ኣብ ርእሰይ መጀመርያ ዝገለጽኩዎ ማለት እዩ፣ ልዕሊ 180 ኣስከሬን ስደተኛታት ካብ ባሕሪ ክወጽእ ከሎ ዘርኢ ንእሽተይ ዝተወሰነ ቅንጭብ ዘበልክዎ ምስሊ ስለ ዘይፍቀድ ማለት እዩ፣ ንሱ ኣሎ። ካሊእ እውን ብዙሕ ዓይነት መረጃታት ኣለዉ፣ ክነግረና እዩ ሓደ ሓውና እኒኦ። ኣሕዋት፣ እዚ ትርእይዎ ዘለኹም ኣስከሬን እዩ። ብማዕበል ዝመጸ ኣስከሬን እዩ። ትባል ከተማ ላይ ባህር ዳርቻው ላይ ተንሳፈው ሲወጡ እዛ አግኝተዋቸው ነው አስክሬኑን እያወጡ እየፈተሹ ኪሳቸው ላይ ያለውን መታወቂያም ሆነ ጉርድ ፎቶ እንዲሁም ስልክ ቁጥር ሲያወጡ የነበሩት ማለት ነው። በነገራችን ላይ ቪዲዮም አለ፣ ፎቶም አለ። የሁሉም አስክሬን ሁሉ ፎቶም ተልኮልኛል ማለት ነው። መረጃው እንዴት ተገኘ የሚለው ደግሞ እንዳልኳችሁ ይሄን ያክል ሁሉ ቀን እንግዲህ አስቡት። እንግዲህ ቤተሰብ መርዶ የተነገራቸው ምናልባት መቼ ሊሆን ይችላል? ቤተሰብ መርዶ የተነገራቸው 10 ቀን ይሆናል አይደለ? 10 ቀን ሙሉ አስክሬናቸው ባህር ላይ ቆየ ማለት ነው። ለዛ ነበር ሰውነታቸው ሁሉ ተላልጦ ምንም ነገር አይታይም። የሚገርማችሁ ግማሾቹ በቃ ይሄ የእግራቸው አጥንት ምናምን ብቻ ነው የሚታየው፣ ሌላ ምንም የሚታይ ነገር የለም። ምክንያቱም የቀይ ባህር ውሃ ጨው ነው። አይደለም ለቀናት የቆየ አስክሬን የሰው ሰውነት ይቅርና ለደቂቃዎች እንኳን ራሱ እንደዚህ የሆነ በማዕበል ምክንያት ፊትህ ላይ ካረፈ ውሃው በጣም ያቃጥላል ውሃው። እኔ ስለማውቀው ማለት ነው። ስለዚህ ትክክለኛ የተረጋገጠው 100% የተረጋገጠው መረጃ ማጣራት የሚችሉት አሁን ከደረሰን ትክክለኛው ፎቶ መታወቂያና ጉርድ ፎቶ ብቻ ነው። ከዚህ ውጭ ከደላሎች ያገኛችሁት እስከዛሬ ያገኛችሁት መረጃም ሆነ ምንም ውሸት ነበር። ኣሕዋት፣ ከም ዝትሰምዕዎ ዘለኹም ካብዚ ሓውና ብዙሓት ኣሕዋትና በብመዓልቱ ይጠፍኡ እዮም። ኣብ ቃላይ፣ ኣብ ባሕሪ ተሪፎም ብዙሓት ኢና ንሰምዕ። ብዙሕ መርድእ፣ ወላድ መቸም ዘይትሰምዖ ነገር የብላን። ኩሉ ግዜ መርድእ ምስ ተሰምዐ እዩ እሞ ናይ ሕዚ ከዓ ከፊኡ፣ ከፊኡ ኣቱም ኣሕዋት፣ ብጣዕሚ ከፊኡ። በቃ እቲ ቪድዮ፣ እቲ ኢሜጅ ፒክቸር ወይ ከዓ ፎቶ ኩሉ ነገር ኣሎ። ኣብ መጨረሻ ክጥቁመኩም እየ ኣብ ምንታይ ከም ትረኽብዎ ማለት እዩ። እና ብጣዕሚ ዘሕዝን፣ ብጣዕሚ ልብኻ ዝሰብር ኣሕዋት። ድሓን ክሳብ መጨረሻ እሞ ተኸታተሉኒ። ካብኡ ኣድራሻ ክጥቁመኩም እየ፣ ኣብኡ ከድኩም ክትርእይዎ ኢኹም። ምናልባት ግን ናይ ልቢ ሕማም ዘለኩም ወይ ከዓ ካሊእ ናይ ደም ግፊት ወይ ካሊእ ዓይነት ሕማም ዘለኩም ወይ ከዓ ህፃናት ክትርእይዎ ኣይፈቕደልኩም። ኣቱም ጥዑያት ዝኾንኩም ግን ከድኩም ክትርእይዎ ትኽእሉ ኢኹም። ኣድራሻ ከቐምጠልኩም እየ። ንቐጽል። ወጣታችን አለቀ፣ እግዚአብሔር ወጣቱ አለቀ። ማርያም፣ እስኪ አስቡት፣ ቢያንስ እኮ በዚህ 2 ወር ውስጥ እንኳን እኮ ስንት ወጣት ነው ያለቀው? አስቡት እስኪ፣ ባለፈው 181 ሰው፣ አሁን ደግሞ 180 ምናምን ሰው በአንዲት ወር ውስጥ። የሁሉ ህዝብ እኮ ገራያ ውስጥ እኮ ነው እየወጣ ያለው። የሚገርማችሁ ይህ ሁሉ ወጣት። ይህ ሁሉ ወጣት። በጣም ነው ያዘንኩት። በጣም ሪሊ በጣም የሆነ አስክሬናቸውን ሳይ እንዴት አባቴ አድርጌ ልንገራችሁ። አይ ወላድ፣ አይ ወላድ። ይሄ ሁሉ ወጣት እንግዲህ ከአንድ ማህበረሰብ የወጣ ወጣት ነው። ከራያ ውስጥ የወጣ ወጣት ነው። ከአንድ ቀዬ የወጣ ወጣት ነው። ባለፈው ስንት መቶ ምናምን ሰው በአንድ ጀንበር አልቆ የራያ እናት እንባዋ ሳይደርቅ እንደዚህ የደም እንባ እያለቀሰች፣ አሁን ደግሞ ይህን ሁሉ ወጣት፣ ይህን ሁሉ ወጣት እስከ መቼ ነው ግን? ቆይ እስከ መቼ ነው? ወጣታችን አለቀ። እግዚአብሔር ወጣቱ አለቀ። ማርያም እንዴ እስኪ አስቡት። ቢያንስ እኮ በዚህ 2 ወር ውስጥ እንኳን እኮ ስንት ወጣት ነው ያለቀው? አስቡት እስኪ። ባለፈው 181 ሰው፣ አሁን ደግሞ 180 ምናምን ሰው በአንዲት ወር ውስጥ። ይሄ ሁሉ ህዝብ እኮ ከራያ ውስጥ እኮ ነው እየወጣ ያለው። የሚገርማችሁ ይሄ ሁሉ ወጣት። ይሄ ሁሉ ወጣት። ለዛውም ስንት ጠፍቶ የወጣ ወጣት አለ። ስንት ቤተሰቡን ሳያስፈቅድ፣ እናት አባቱን ሳይናገር፣ የወሰደውን ከቤት ያስወጣው ደላላ እንኳን ሳያቅ ዝም ብሎ ዝም ብሎ በዋለበት ለከብት እረኝነት በወጣበት አስጠፍተው የወሰዷቸው ስንት ልጆች ይኖራሉ። ከትምህርት ገበታቸውን አፈናቅለው የወሰዷቸው ስንት ወጣቶች፣ ስንት ህፃናት አሉ። እነዚህ ወጣቶች እኮ ቢያንስ ወላጆቻቸው እኮ መቼ እንደተሳፈሩ፣ መቼ እንደሞቱ፣ መቼ ጀልባ ላይ እንደወጡ እንኳን እኮ ምንም የሚያውቁት ታሪክ እኮ የላቸውም። እስከ መቼ ነው እናቶቻችን እንደዚህ ውስጣቸው ቆስል ብሎ በዛ የሚደርስባቸውን ነገር እንዳይችሉ፣ በዚህ ደግሞ ልጆቻቸው እንደዚህ እየወጡ የ13፣ የ14፣ የ15 ዕድሜ ልጆችን? መቼ ነው የሞት የሚያበቃ? መቼ ነው እናቶቻችን እንደዚህ አይነት፣ መቼ ነው ደም ማልቀስ የሚያቆሙት? ህገወጥ ጉዞ እባካችሁ፣ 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 እባካችሁ። አይ ነው ተመችቷችሁ አይደለም የምትሰደዱት እናውቃለን። ግን ፕሊዝ ቢያንስ በአንድ ወር ውስጥ፣ በአንድ ወር ውስጥ፣ በአንድ ወር ውስጥ ባለፈው 181 ሰው፣ አሁን 180 ሰው እንደዚህ ወጥቶ ሲቀር፣ የአሳ ራት ሆኖ ሲቀር እንዴት እያሳላችሁ ነው እናንተ ይሄንን እያያችሁ የምትሰደዱት? እባካችሁ ስለ ወላድ ስትሉ እባካችሁ፣ ኧረ በስለ እግዚአብሔር ስትሉ እንዴ ቢያንስ ለወላጆቻችሁ እዘኑ እንጂ። የምር እናቶቻችሁ አባቶቻችሁ ይሄንን ነገር አይተው እኮ እድሜ ልካቸው እኮ የደም እንባ ሲያለቅሱ እኮ ነው የሚኖሩት። ለምንድን ነው ስንናገር ማትሰሙን? ቢያንስ እኛ እኮ ለእናንተ ብለን እኮ ነው እንደዚህ ስንጮህ የምንውለው። የምንናገረው እኮ ክፉ አይን እያየን ስለሆን እኮ ነው። እንደዚህ አይነት የሚዘገንኑ አስክሬኖች እየተላኩልን ስለሆነ እኮ ነው። ሁሉም የሚላክልን ነገር ወደ ሚዲያ አናወጣውም። አይተነው ቅስማችን ስብር ብሎ ዝም የምንለው እኮ ስንት ነገር እኮ አለ። ኧረ ስለ እግዚአብሔር፣ ኧረ እንዳው ስለ ወላድ ስትሉ ባካችሁ። ኣሕዋት ብጣዕሚ ልብኻ ዝሰብር፣ ብጣዕሚ እዩ ዘሕዝን። በቃ ኣነ እንድዒ ብምንታይ ክገልፆ ከም ዝኽእል ኣነ ምንም ዓቕሚ የብለይን። ነቲ ነገር ንሱ ንምግላፅ ምንም ዓቕሚ የብለይን። እታ ኣድራሻ ግን ኣብዚ ኣላ፣ ብሬክስ ሓበሻዊ ዝብል ናይ ቴሌግራም ኣድራሻ ኣለኩም፣ ሰርች ጌርኩም ክትረኽብዎ ኢኹም። 46,000ን ገለመለን ሳብስክራይበር ዘለዎ ቻናል ማለት እዩ። ኣብኡ ከይድኩም እቲ ፎቶ እቲ ቪድዮ ረኣይዎ፣ ግን ብጥንቃቐ፣ ጥዕና ብዙሕ ዘይብሉ ሰብ ተኮይኑ ክሪኦ ኣይምከረና። ተጠንቂቕኩም ረኣይዎ ክብለኩም ይደሊ። እቲ ኣድራሻ ንሱ ይመስል፣ ግን ብጣዕሚ ልብኻ ዝሰብር፣ ብጣዕሚ መሕዘኒ። እንድዒ ብቻ እንታይ ኢለ ክገልፀልኩም ከም ዝኽእል ኣነ በቃ ምንም ዓቕሚ ንባዕሉ የብለይን። እስኪ ደሓን ንቐፅል እሞ። ኣሕዋት፣ ብዛዕባ ናይዚኦም ካብዚ ካብ በልና፣ እቶም ጥሒሎም ኣስከሬኖም ኣብ ገምገም ባሕሪ ተረኺቡ ኣደዳ ቀለብ ዓሳ ዝኾኑ ኣሕዋትና፣ ብዛዕባ ንሶም እዚ ካብ በልና፣ ሕዚ ከዓ ዘይሕጋዊ ስደት ሕዚ እውን ካብ ሊብያ ይኹን ካብ ካሊእ ቦታታት ክሰግሩ ይተሓዙ ኣለዉ፣ ፍርቆም ይእሰሩ ኣለዉ፣ ፍርቆም ካሊእ ማለት ብዙሕ ነገር። ሕዚ እውን እቲ ዘይሕጋዊ ነገራት ቀፂሉ እዩ ዘሎና። ኣብዚ ከዓ 33 ኣሕዋትና ስደተኛታት ኣብ ትሕቲ ቀይዲ ውዒሎም ኣለዉ ይብለና ኣሎ። ኣብ ሊብያ ማለት እዩ። ንክሻገሩ፣ ሜዲትራንያን ባሕሪ ክሻገሩ ክብሉ እዮም ተታሒዞም ዘለዉ እዞም ኣሕዋትና። እስኪ ንእሽተይ ኣሕዋት፣ እዞም ትሪእዎም ዝነበርኩም፣ እዚ ኣብ ቪድዮ ዝነበረ፣ ያው እቶም 33 ክሰግሩ ዝፈተኑ ኣሕዋት ኣብ ትሕቲ ቀይዲ ናይ ፖሊስ ሊብያ ክኣትዉ ከለዉ እዩ። እስኪ ሕዚ ከዓ ካብ ቤት ማእሰርቲ ናይ ስደተኛታት፣ ካብ ሊብያ፣ ካብ የመን፣ ካብ ስዑዲ ዓረብ፣ ካብ ኩሉ ቦታታት ኣሎ። እስኪ ብጣዕሚ ክፍእ ክፍእ ምርር ዝበለ እዩ እሞ ኩላትና ድምፂ ተኾንናዮም ብዝብል መልክዕ እዩ እዚ ናብዚ ከምፅኦ ተገዲደ ማለት እዩ። እስኪ ንርኣዮ እሞ። ኣሕዋተይ፣ እሞ ያው ሎማዓንቲ ዝነበረኒ ምድላው ንእሽተይ ስምዒታዊ ስለ ዝኾንኩ ብዙሕ ከብራህርሆ እውን ዓቕሚ ንእሽተይ ስለ ዝሓፀረኒ ብዙሕ ከየብራህራህኹ ዝፍለጥ ዘለኹ። ያው እቶም ኣብ ስደት ተኣሲሮም ይሳቐዩ ዘለዉ፣ እቶም ድራር ዓሳ ክኾኑ ተዘጋጅዮም ዘለዉ ኣሕዋትና ፈጣሪ ብምሕረቱ ይርኣዮም። እቶም ኣብ ሽግር ዘለዉ ግን በይዛኹም ፕሊስ ድምፂ ንኹኖም እየ ክብለኩም ዝደሊ። ሕዚ እውን ደጊመ ደጋጊመ እቶም ኣብ እስር ቤት ዘለዉ ኩሎም ኣብ ስቓይ እዮም ዘለዉ እሞ ድምፂ ንኹኖም። ሕዚ እውን እቲ ነገር እናገደደ እዩ ዝኸይድ ዘሎ እምበር እናተመሓየሸ ኣይመፀን እሞ ኩላትና ፕሊስ ብዝኸኣልናዮ ድምፂ ተንኹኖም። እሞ ኣብ መጨረሻ ከመሓላልፎ ዝደሊ ግን ዘይሕጋዊ ስደት ፕሊስ በይዛኹም፣ በይዛኹም ዘይሕጋዊ ስደት ትንፋስ መናእሰያት ይበልዕ ኣሎ። ትንፋስ ኩሉ ወዲ ሰብ ይበልዕ ኣሎ። ፕሊስ በይዛኹም ተተቐንሶ። ኣይ ቲንክ ይፈልጥ እያ፣ ኩሉ ሰብ ተመችዎ ኣይኮነን ዝስደድ፣ ግን ብዝኸኣልኩሞ መጠን ካብ ህይወትኩም ኣደዳ ዓሳ ምነባር ካብ ዝኸውን ብቻ እንታይ ክብል ከም ዘለና ኣይፈልጥን። ክቡራት ቤተሰብ፣ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።